ሻሎም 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 ኣብርሑቕን ቅርባን ኮንኩም ብድባት እዋናዊ ጉዳይ ትከታተሉ ዘለኹም ዝኸበርኩምን ዝኸበርክንን ንሎሚ ካብ ዝተላለወ እዋናዊ ጉዳይ እንሆ ሰናይ ምክትታል ኣብ ኤርትራ ብሰንኪ ለበዳ ኮሮና ቫይረስ ኩሉ ንጥፈታት ተዓፂ ድሕሪ ምፅናሕ ስድራ ቤታት ተወሳኺ ኣሸሓት ናቕፋ ውህሉል ክፍሊት ኣገልግሎት ኤሌክትሪክ ይሕተታ ምህላውን ተሓቢሩ ካብ 3,000 ክሳብ 10,000 ናቕፋ ውህሉል ክፍሊት ኣገልግሎት ኤሌክትሪክ ዝተሓተታ ስድራ ከም ዘለዋ ሬድዮ ኢረና ሓቢራ ኣላ ብፍላይ ገሊአን ስድራ ቤታት ምስ ኮሮና ቫይረስ ተተሓሒዙ ኣብ ከቢድ ናይ መነባብሮ ፀገም ወዲቐን ዝርከባ ክንሰን እዚ ሃንደበት ተሓቲተንኦ ዘለዋ ውህሉል ዕዳ ተወሳኺ ጭንቀት ፈጢሩለን ከም ዘሎ ክፍለጥ ተኻኢሉ ኣሎ ወርሓዊ ካብ 600 ክሳብ 1200 ናቕፋ ዝኽፈሉ ኣብ ሰራዊት ዝርከቡ ኣለይቲ ስድራ ዝኾኑ ኣባላት ሃገራዊ ኣገልግሎት በዚ ተሓቲቶሞ ዘለዉ ውህሉል ዕዳ ኤሌክትሪክ የማርሩን ገሊኦም እውን ጥርዓን ይቕርቡ ከም ዘለዉ ነዛ ሓበሬታ ዝለኣኹ ምንጭታት ሬድዮ ኢረና ጥቒሶም ኣለዉ ቅድሚ ኮሮና ቫይረስ ኣብ ዝነበረሉ እዋን ቆፀርቲ ኣይረኸብናን ብዝብል ምስምስ በዓል መዚ ኤሌክትሪክ ኤርትራ ንህዝቢ ዘይህልኾ ኣሸሓት ውህሉል ዕዳ ክኸፍል ከግዲ ፀኒሕ እዩ ኣብ ኤርትራ ኣገልግሎት ኤሌክትሪክ ካብቲ ዝተሓተ ደረጃ ዝርከብ ክንሱ ህዝቢ ግን ምስ ዝረኽቦ ዘሎ ድሩት ኣገልግሎት ዘይመጣጠን ብዙሕ ገንዘብ እዩ ዝኽፍል ዝሕተት እዚ ከምዚ ኢሉ እንከሎ ስድራ ቤታት ክኽፍልኦ ንዝተሓተታ ዘለዋ ውህሉል ዕዳ ናይ ዘይህለኽኦ ኣገልግሎት ኤሌክትሪክ ጥርዓን ኣብ ዘቕርባሉ ዘለዋ ኣብ ወፃኢ ዘመድ የብልካን ድዩ ደይ ሒደት ዶላር እየን ዝብል ባጫ ዝተሓወሶ ኣሽከዕላል መልሲ ይወሃቦም ከም ዘሎ ናይ ገለ ስድራ ቤታት ተመክሮ ከም ኣብነት ብምጥቃስ ዝተረኽበ ሓበሬታ ተገንዚቡሎ ኣብ 30 ዓመታት ስልጣኑ ንህዝቢ እኹል ቀረብን ኣገልግሎት ከባፅሕ ዘይከኣለ መንግስቲ ኤርትራ ኣፍራይ ንዝበሃል ጉልበት ብስም ሃገራዊ ኣገልግሎት እናባኾኖ ናብ ኩናት እናኽተቶ ማሕበራዊ ድሕነት ክሕልወለን ንዘይከኣለ ስድራ ቤታት ኣብ ወፃኢ ብዝርከቡ ቤተሰብን ኣዝማድን መቕርብን ክእለያ ዝፅበ ተበላፅን መዝማዝን ፖሊስ ከም ዝኽተል እዚ ዝበፅሕ ናይ ሓበሬታ ብተወሳኺ ኣቃሊዑ ኣሎ ሱዳን ብጉዳይ እቲ ምስ ኢትዮጵያ ተኸሲቱ ዘሎ ምስሕሓብ ብዝምልከት ምስ ኤርትራ ክትዝቲ ከም ትደሊ ዲፕሎማስኛታት ምንጭታት ሓቢሮም ኣለዉ ሱዳን ምስ መንግስቲ ኢትዮጵያ ስልታዊ ዝምድና መስሪቱ ዝርከብ መንግስቲ ኤርትራ ኣብቲ ምስ ኢትዮጵያ ኣጋጢሙዋ ዘሎ ምስሕሓብ ማእከላይ መርገፂ ክህዝበን እዩ ዝብል እምነት ዘለዋ ክኸውን ምዃኑ ምንጭታት ሓቢሮም ኣለዉ ብዛዕባ እዚ ዝምልከት ኣብዚ ቀረባ ጀነራል ኣል ቡርሃን ንፕረዚደንት እስያስ ኣፈወርቅን ኣብ ካርቱም ቀጥታዊ ዝርርብ ከካይዱ ምዃኖም ኣእንፊቶም ኣለዉ ኣብ ዘሰሓሕብ ዶባት ሱዳንን ኢትዮጵያን ሰራዊት ኤርትራ ንሰራዊት ኢትዮጵያ ብምድጋፍ ወፊሩ ከም ዘሎ ምንጭታት ሱዳን ይጠቕሱ እኳ እንትኾኑ መንግስቲ ሱዳን ግን ብወግዒ ኣይገለፀን መንግስቲ ኤርትራ እውን ነዚ ዘረባ እዚ ተቃዊምዎ እዩ ኣብ ኩናት ትግራይ ብሓባር ዝሳተፉ ዘለዉ መንግስትታት ኤርትራን ኢትዮጵያን ኣብ ግንባር ሱዳን እውን ኣብ ስለያን ካልእ ወታደራዊ ምስጢራት ርክባት ክህልዎን ከም ዝኽእል ይጥቀስ እዩ ሱዳን ምስ ኢትዮጵያ ብዞብ ጥራይ ዘይኮነስ ኣብ ስምምዕ ክትበፅሓሉ ዘይከኣለት ኣጠቃቅማ ናይል ብዝምልከት እውን ኣብ ወጥርያ ትርከብ ምስ ሱዳን ወጊኑ ዝርከብ ፕረዚደንት ግብፂ ዓብደልፋታሕ ኣልሲሲ ብዛዕባ እዚ ተኸሲቱ ዘሎ ምስሓሓብ ወጥርን ብዝምልከት ፕረዚደንት እስያስ ኣፈወርቂ ናብታ ሃገር ብምብፃዕ ምስኡ ክዛረብ ንዝቕረቦ ጠለብ ናብ ካልእ እዋን ከም ዘሰጋገሮ ዲፕሎማስኛታት ምንጭታት ኣቐዲሞም ሓቢሮም ነሮም እዮም ኣብ ሰዓት እውን ዘርጊሕናዮ ነርና ኢና ኣሜሪካ ኣብ ኢትዮጵያ ኣብ ካልኦት ሃገራት ቅርኒ ኣፍሪቃን ዘሎ እዋናዊ ጉዳያት ብቅርባ ዝከታተል ፍሉይ ልኡኽ ከም ዝሸመት ቤት ፅሕፈት ሚኒስትሪ ጉዳያት ወፃኢ ሃገር ኣፍሊጡ ኣሎ ዋና ፀሓፊ ሚኒስተር ጉዳያት ወፃኢ ኣሜሪካ ኣንቶኒ ብሊንከን ትማልዕ ዕላዊ ከም ዝገበሮ ኣሜሪካ ንጉዳያት ኢትዮጵያን ቅርኒ ኣፍሪቃን ንትግራይን ሓፈሻዊ ተፈጢሩ ዘሎ ኩነታት ዝከታተል ልኡኽ ሸይም ኣላ እቲ ፍሉይ ልኡኽ ብፍላይ ኣብ ኢትዮጵያ ዘለዉ እዋናዊ ኩነታትን ጎንፅታትን ትኩረት ገይሩ ከም ዝሰርሕ ተሓቢሩ ኣሎ በዚ መሰረት ድማ ብፍላይ ኣብ ክልል ትግራይ ኣጓኒፉ ዘሎ ጎንፂ ኣብ ጉዳያት ጎንፂ ዶብ ኢትዮጵያን ሱዳን ግድብ ሕዳሴ ዘሎ ዘይምርዳእ ኣተኪሩ ከም ዝስርሕ ተፈሊጡ ኣሎ ሚኒስትሪ ጉዳያት ወፃኢ ኣብ መግለፂኡ ኣብዚ ወሳኒ ዝኾነ ቀርኒ ኣፍሪቃ መሰረታዊ ለውጢ ይካየድ ከም ዘሎ ገሊፁ ናይቲ ፍሉይ ልኡኽ ምሻም ኣድላይነት ኣመልኪቱ ድማ ኣብ ኢትዮጵያ ዝተጀመረ ኣብ ወልድታት ሓደ ግዜ ዘጋጥም ዝበሎ ዕርያ ንምድጋፍን ጎንፂ ንምትራፍን ተሳትፎ ኣሜሪካ ኣድላይ ምዃኑ ከም ዝኣመነሉ እቲ መግለፂ ወሲኹ ሓቢሩ ኣሎ ሓዱሽ ምምሕዳር ባይደን ኣብ ቅርኒ ኣፍሪቃ ዘጋጥሙ ዘለዉ ፖለቲካዊ ኩነታት ፀጥታን ሰብኣዊ ጉዳያትን ፍታሕ ክረኽቡመታን ዓለምለኻዊ ዲፕሎማስኛታት ፃዕርታት ንምሕያል ዝዓለመ እዩ ተባሂሉ ኣሎ ኣብ ቤት ፅሕፈት ጉዳያት ወፃኢ ኣሜሪካ ኣብ ውድብ ሕቡራት ሃገራት ብላዕለዋይ ሓላፍነት ዝሰርሕ ጂፌሪ
ፍሌትማን ኣብ ጉዳያት ኣፍሪካን ማእከላይ ምብራቕን ናይ ነዊሕ እዋን ልምዲ ዘለዎ ምኩር ዲፕሎማት ምዃኑ ይዝርብ። ከምኡውን ፍሌትማን ዝተፈላለያ ሃገራት ዘካተተ ዲፕሎማስያዊ ኣብ ምእላይን ኣብ ዝተፈላለዩ እዋናት ዝተኻየዱ ልዝባት ዕርቅን ስትራጀቲካ ኤሜሪካ ኣብ ምፍፃምን ዓብ ተመክሮ ከም ዘለዎ ይሕብር። ወዲ 62 ዓመት እዚ ተራእኹ ዘሎ ኣብ መፅናዕትታት ትካላት ዓለም ለከ ፖለቲካ ርኡይ ግደ ዝነበሮ ምዃኑ እውን ይዝርብ። ኣብ ጉዳያት ፖለቲካውን ፖሊሲ ወፃእን ንዋና ፀሓፊ ውድብ ሕብራት ሃገራት ዝነበረ ባንኪ ሙንን ሕጂ ዘሎ ኣንቶኒዮ ጉተሬዝማን ዘማኸር ኮይኑ ንቤት ፅሕፈት ፀጥታ ኣብ ጉዳያት ሰላምን ድሕንነትን ብተደጋጋሚ መብርህ ብምሃብ ይፍለጥ። ኣብ ቤት ፅሕፈት ጉዳያት ሚኒስተር ወፃኢ ን26 ዓመታት ዘገልገለ ፍሌትማን ኣብ ሃገራት ሊባኖስ፣ ኢራቅ፣ እስራኤል፣ ቱኒዝያን፣ ሃንጋርን ሃይትን ላዕለዋይ ዲፕሎማት ኮይኑ ሰሪሑ። ኤሜሪካ ቅድም ክብል ብፍላይ ኣብ እዋን ምምሕዳር ትራምፕ ኣብ መንጎ ግብፂ፣ ሱዳን፣ ኢትዮጵያ ኣብ ጉዳይ ግድብ ሕዳሴ ብዕቱብ ዘተሳተፈቶ ከምቲ ሽንግል ምፍታና ይዝክር። ኣብ ትግራይ ተኸሲቱ ዘሎ ኩናት ስዕቡ ድማ ላዕለዎት ሰበስልጣን ኣሜሪካ ምስ ቀዳማይ ሚኒስትር ኣብይን መንግስቲ ኢትዮጵያ ምዝርራብ ይንገር። ኣብ ዝሓለፈ ወርሒ መጋቢት ድማ ፕረዚደንት ጆ ባይደን ሴናተሪ ክሪስ ኩንስ ንሕደት መዓልታት ፍሉይ ልኡኽ ገይሩ ናብ ኢትዮጵያ ምስዳዱ ይፍለጥ። ሓዱሽ ምምሕዳር መንግስቲ ኣሜሪካ ኣብ ጉዳይ ትግራይ ብርቱዕ ዝበሉ መግለፂታት ዘውፅኡ ኮይኑ ብፍላይ ድማ ወታሃደራት ኤርትራን ሓይልታትን ኣምሓራን ካብ ትግራይ ብህፁፅ ክወፁ ምሕታቱ ዝፍለጥ ኮይኑ መንግስቲ ኢትዮጵያ ብወገኑ ውሽጣዊ ጉዳይ ብዝብል ተቃውሞታት ምስምዑ ኣብዝሓለፈ ገሊፅና ነርና ኢና። ኣብ ኢትዮጵያ ኣብ ሓያሎ ክልላት ኣጋጢሙ ብዘሎ ፀጥታዊ ሃዋፍ ኣብ ክልል ቤንሻጉልን ንዝንቀሳቀሱ ዕጡቃት ደሴለ ንዝተባህለ ከባቢ ከም ዝተቆፃፀሩ ኮሚሽን ሰብኣዊ መሰላት እታ ሃገር ኣፍሊጡሎ። እቶም ዕጡቃት ካብ ሶኒ 19 መያዝያ ኣትሒዞም ነቲ ኣብ ካምሺ ዝርከብ ከባቢ ተቆፃፂሮሞ ከም ዘለዉ እቲ ኮሚሽን ኣብ መግለፂኡ ሓቢሩሎ። ኣብቲ ደሴለ ኣፍታት 25,000 ህዝቢ ዝነብር ኮይኑ ዕጡቃት ንምቁፅፃሩ ናብቲ ከባቢ ድሕሪ ምእታዎም ሓይልታት ፖሊስ ዝረከብዎም ኣሸሓት ሰባት ተበታቲኖም ሃዲሞም ይርከቡ። እቶም ዕጡቃት ምስ መንግስቲ ኢትዮጵያ ምትእስሳርን ዘለዎም ሰባት ይቕትሉን መንበሪ ኣባይቶም ይቃፅሉን ከም ዘለዉ ብመንግስቲ ኢትዮጵያ ዝቆመ ኮሚሽን ሰብኣዊ መሰላት እታ ሃገር እኳ እንተገለፀ ብነፃ ኣካል ግን ክረጋገፅ ኣይከኣልን። ምስ ሱዳንን ግብፅን ዘሰሓሕፍ ዘሎ ዲጋ ተሃድሶ ዝርከቦ ክልል ቤንሻጉልን ምስ ሱዳንን ደቡብ ሱዳንን ዝዳወብ ኮይኑ ብተደጋጋሚ እዋናት ናይ ፀጥታ ምፍራስ ኣጋጢምዎ እዩ። ብፍላይ ኣብ ዞባ መተከል ዘጋጠመ ምፍራስ ፀጥታን ዝተለዓለ ግጭታትን ኣማይት ሰባት ክቅተሉን ከለዉ ኣሸሓት ድማ ቤት ንብረቶም ራሕሪሖም ተመዛቢሎም እዮም። ኣብ ኩናት ትግራይ ተሸሚሙ ዝርከብ መንግስቲ ኢትዮጵያ ኣብ ክልላት ዓፋርን ሶማልን ኣምሓራን ኦሮምያን ቤንሻጉልን ንዝረአ ዘሎ ምፍራስ ፀጥታ ክረጋግእ ኣይከኣልን። ክቡራት ተዓዘብቲ ንሎም ዝተዳለወ እዋናዊ ጉዳይ እዚ ነይሩ። ስለዚ ምክታልኩም ብልብ ነመስግን።